ኣንታ ህዝቢ ንስኻ ዋልታ። ንዕኡ ዝበቅዕ ስም ንምርካብ ቀሊል ገድሊ ኣይኮነን። ስም ክረኽበሉ ዝተበገሰ ኩሉ ብዙሕ ሓረጋት ኣብ ኣእምሮኡ ክሰኣሎ እዩ። እቲ ኣስማት ግን ትርግታ ልቢ በሃልቱ ብልክዕ ኣየዳምጽን። ምኽንያቱ ንሱ ፍሉይ እዩ። ንሱ ዓለም ከም ሕጊ ተፈጥሮ ንዝወሰደቶ ነገራት ዝሰዓረ፣ ህላውነቱ ብጽንዓቱ ዘረጋገጸ፣ ቆፎኡ ብረሃጹ ዝመልአ፣ ንጸልማት ብጻዕሩ ዘቕተረ እኮ እዩ። መሰረቱ ኣብ እምነቱ እዩ። እምነቱ ከም ኣውሎ ንፋስ ኣይኮነን ኣብ ሓጺር ግዜ ተፈጢሩ ዝጠፍእ። ቅድሚ ምእማኑ ዓቕሙ ይግምግም። ናብ ኩሉ መኣዝን ይጥምት፣ ካብ ተመክሮ ካልኦት ይመሃር። ኣብ መወዳእታ እምነት ይሃንጽ። ከም ዓረ ዝደልደለ መርገጺ ይውንን። ድሕሪዚ የማን ጸጋም ምጥማት የለን። ኣገናዕ ተበለ ዘኹርዖ ስራሕካ፣ ይግባካዩ ማስ በዚሑካ፣ ብርኻውኻው ኢሉ ሎሚ ጸገምካ ዓሪቡ። ከም ካልኦት በዓል ብዙሕነት እውን እኮ እዩ። ብዙሕነቱ ግን ከም መርገም ዝተቖጽረሉ እዋን የለን። ብዙሕነቱ መልክዕ ጽባቐ እዩ። ኩሉ ናብ ኩሉ ኩርናዓት ንሓደ ዕላማ ብሓደ እዩ ዘቋምት። ዓለም ብሰንኪ ብዙሕነት እናተሃናኾተት፣ ንሱ ለይትን ቀትርን ሰላምን ራህዋን የስተማቕር። እቶም ትሽዓተ ከም ሓደ ናይ ትማሊ፣ ናይ ሎምን ናይ ጽባሕን ጭርሖ ኮይኑ ታሪኽ ሰሪሑን ይሰርሕን ኣሎ። እቲ ኣብ ካልኦት ከም ቀንዲ መፈላለዪ ነጥቢ ዝጥቀስ ረቋሒታት ኣብዚ ሃገር መሰረት ሓድነት እዩ። ህዝቢ ዓለምና ብሃይማኖትን ዓሌትን ተጎጃጂሉ ነንሓድሕዱ እናተሃናኾተ፣ ንሱ ግን ንሓድሕዱ ብፍቕሪ እናተጠማመተ፣ እናተደጋገፈ ንጽባሕ ይጥምት። መሬት ኣብ ምጉሑ ኣዴታት ካብ ገዛ ወጺአን ነናብ ኣምላኸን ጸሎተን ኣዕሪገን ብሓንሳብ ንገዝአን ይምለሳ። እቲ ህይወት ተመላላኢ እዩ። ሃይማኖታውን ህዝባውን በዓላት ናይ ኩሉን ናይ ሓባርን ዝኾነሉ ደኣ ኣበየናይ ጫፍ ናይ ዓለም ተራእዩ? ህዝበይ እንኳዕ ውሉድካ ኮና፣ ኣሰይ ኣሰይ ኣሰና፣ ህዝበይ እንኳዕ ውሉድካ ኮና። ኩሉ ኣብ ሓደ ህርመት ብሓደ ክልህ እንከሎ እሞ ነስተብህለሉ፣ ኣብ ካልእ ዘይርከብ ጸጋ እኮ እዩ። ኣብ ኩሉ ናይ በይንኻ ዝበሃል ነገር የለን። ነቲ ሓጎስ፣ ሓዘን፣ ዓወትን ድኻምን ኩሉ ብሓባር ይማቐሎም። በዚ መምዘኒ ደኣ እሞ መን እዩ መሰትኡ ክኸውን? ፍሉይነት ቅዩኡን ታሪኹን ኣብ ተፈጥሮኡ እዩ ከይበሃል፣ ካብ ካልኦት ዝፈልዮ ነገር የለን። ከምቲ ንሶም ዝሓልፍዎ ዘለዉ ህይወት እዩ ዘሕልፍ ዘሎ ከይበሃል ድማ፣ እቲ ፍልልይ ናይ ሰማይን መሬትን እዩ። ካብ ኩሉን ካብ ነብሱን ብዙሕ ስለ ዝመሃር፣ ንመፈንጠርያ ጸላእቱ ጌና ከይተጠናነገ እንከሎ ይበልሓሉ። ኣይደናገር ኣይህመል፣ ምኽንያቱ ንሱ ከም ካልኦት ኣይኮነን። ህዝበይ ንስኻ ጽላለይ፣ ማሙቐይ ክዳነይ፣ ዘይንዓኻ ሒዘ እንዳቐለይ። ኣብ ነብሱ ዘለዎ እምነት ልዕሊ ኩሉ ነገራት እዩ። ካብ ባዶ ተበጊስካ ኣብ ዓወት ክብጻሕ ከም ዝከኣል ብዘይካ ንሱ ንዓለም ዝመሃራ መን ክህሉ ኢሉ? ብጽፍርና ብእትብል ምስላ ተኾስኲሱ ስለ ዝዓበየ፣ ናብ መሬቱን ናብ ረሃጹን እምበር ናብ ካልእ ኣየቋምትን። ብሽሻይን በረከትን መሬቱ፣ በቲ ዘይነጽፍን ሃብታምን መኣዱ እምበር ንናይ ካልኦት እናረኣየ ኣየንባሁቕን። ክሓልፈሉ ማዕረን ልዕልንቶም ግዜኡ ዝሰረቕዎ ክስራዕ እንተ ደኣ ኮይኑ፣ ክዛረብ ዘይኮነ ክሰርሕ ከም ዘለዎ ዝኣምን ንሱ ጥራይ እዩ። ኣብ ከምዚ መስርሕ ሕማቕ ኣብነት እንተተሰምየ ኣይግድሶን። የለን ከማኻ ጸገም ዘይስዕሮ፣ ሓቦ ተቐኒትካ ንዕረት ተምዕሮ። ኣብ መንግስቱ ዘለዎ እምነት ከም ኣብ ነብሱ ዘለዎ እምነት እዩ። እቲ መንግስቲ ህዝቢ፣ እቲ ህዝቢ ድማ መንግስቲ እትብል ሓሳብ እምነ ኩርንዑ እያ። ንውሳኔታት መንግስቱ ኣብ ካልኢታት ግብራዊ ይገብር። ግዜን ዕድልን ይህብ። ተጻብኦታት ዓለም እናበዝሐ ኣብ ዝኸደሉ፣ ኩሉ በዓል ከተማን ገጠርን ንደቁ ስረ የዕጥቕ። ኪዱ ሃገር ኣምጽኡ፣ ንህላውነታ ድማ ተኸላኸሉ እናበለ ንደቁ ከም ሞባእ ዝውፊ፣ ብውጽኢቶም ዝኾርዕ፣ ብመስዋእቶም ንሓድሕድ ዝጸናናዕ ህዝቢ ኣበይ ተራእዩ? ብግዝያዊ ሽግራት ዓዲ ኣንፈትኩም ኣይተጥፍኡ፣ ንሱ ሓላፋይ እዩ እናበለ ድማ መሪሕነት ብዘይ ጸገምን ምትዕጽጻፍን ንኽሰርሕ የኽእል። ሕቑፎኻ ረኺባ ተፈሲኻ ነብሰይ፣ ኣሰይ፣ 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 ኣሰይ። ኣብ ሸጓሽግ ፖለቲካ ዓለም መሃይም ዝመስሎም ብዙሓት እኳ እንተኾኑ፣ ሱር መሰረቱን ታሪኹን እንታይ ከም ዘስነቖ ግን ናይ ሎሚ መርገጺኡን ናይ ክብሪ ቦትኡን ኣብ ዓለም ህያው ምስክራት እዮም። ንናይ ጊላን ጎይታን ዝምድና ካልኦት ሃገራት ኣብ መጻሕፍትን ማዕከናት ዜናን ከንብቦን ክሰምዖን እንከሎ ይግረም። ይግረም እወ ከምኡ ዝበለ ማሕበራዊ ጉጅለታት ኣብ መዓልታዊ ህይወቱ ስለ ዘይፈልጥ። ይግረም እወ ምስ መራሕቱ ኣብ ጎደናታትን መዘናግዒ ማእከላትን ጎፍ ስለ ዝበሃል። ይግረም እወ ንሽግርን ራህዋን ኩሉ ብሓደ ስለ ዝካፈሎም። እሞ ነዚ ደኣ መን እዩ መዘንኡ? ኣንታ ህዝቢ ተስፋኻ ዓቢ ተደራራቢ ከም ትማል ወንኻ ዘረባ ደሊኻ ኣሰይ ኣሰይ ትምርትካ ህዝቢ ምልኣት ናይ ልበይ ናትካ ምዃነይሲ። ብሽግራትን ጸበባን ብኹናትን ወረ ኹናትን ብዝርያን ድርብ መለክዒታትን ክንድኡ ዝተፈተነ የለን። እንተኾነ ንኹሎም እዞም መሰናኽላት ምዕባለን ብልጽግናን ከምኡ ገይሩ ዝሰዓሮም እውን የለን። ናይ ሎሚ ጸበባ ጽባሕ ራህዋ ከም ዝፈጥር ልዕሊኡ ዝፈለጦን ዝሰርሓሉን የለን። ኣብ ኩሉ ዓይነታት ገድልታቱ ሞተርኡ ተስፍኡ እያ። ኣብቲ ጸልማት እዋን ብተስፋ ሃገር ክውንንን ኣፍ ልቡ ነፊሑ ብኽልተ እግሩ ክረግጽን ምዃኑ ስለ ዝኣመነ ባዕሉ ጎቦ ኮይኑ ኣብቲ ጎቦ ተጸጊዑ። ንመሬቱ ባዕሉ ብርሃን ኮይኑ ብርሃን ምስ ፈጠረ ንብልጽግና ጽባሕ ኢደ ኢድካ ክብል ነንሓድሕዱ እዩ ተጠማሚቱ። ኣብዚ እውን እታ ሕመረት ዝኾነት ተስፍኡ ኣብ ቅድመ ግንባር ኣላ። ተስፍኡን ጻዕሩን ጽባሕ ኣብ መንጎ ከተማን ገጠርን ዘሎ ፍልልይ ክጸብብ፣ ኩሉ ተኻፋሊ ሽሻይ ዓዱ ክኸውን እዩ። ነዚ ናይ ወትሩ ሕልሙን ባህጉን ክውን ክገብር ኣብ ኣፋፌት ብምህላዉ፣ እታ ዓሰርተታት ዓመታት ሰለይ ዘበለቶ ተስፍኡ ዝያዳ ካልእ እዋን ደሚቓን ተወሪቓን ኣላ። የዋህ ጓና ነብሱ መስቲሩ ንፋስ ውግእ ናትካ ልቦና ግን ምስ ዝናብ ትነብር ንህዝቢ እንተዘይኮይኑ እቲ ንኻልእ ስግዳን ሽንኳይ ክትውዕሎሲ ክትሓልሞ እኳ ዕዳን። ኣብ ሎሚ ኮይኑ ወጋሕታ ጽባሕ ዝረኣዮ ዝበዝሐ ብተስፋ ምቑራጽ ኢዱ ንዓመጽቲ እናሃበ በይኑ ንሪሙ ዝረጋረግ ራሕሲ ሎሚ ብረሃጽ ትማሊ ንቕሳነት ጽባሕ እናበለ ዝጭርሕ ኣሎ ድዩ? ክንድኡ ዝተፈተነ ተንኮላት ዝሰገረ ግን ከኣ ኣብ ኩሉ ጸብለል ዝበለን ከም ማሕረሻ ዝተብዐን ስለ ዘየለ ኣብ መወዳእታ እንተ ኣኺላቶ ነዚ ህዝቢ እዚ መዘና ኣልቦ ንስመዮም። እወ መዘና ኣልቦ ንስመዮም። ናብ ኩሉ ጠሚትናን ኣማዕዲናን ክንድኡን መሰትኡን ስለ ዘይንረክብ። ኣሰ ኣሰ ትምርትካ ህዝበይ ምልኣት ናይ ልበይ ናትካ ምዃነይሲ ዘይኮርዕ ከመይ። ኣሰ።